زعما انت امكن حتى تكون كور بريزيدنت كما يركا تتفانن كما يركا تطاقوس كما يركا شجرات تفطر بتاع حريف نقتل مبار نمخان جن اذا عودي اتتلو مالت ديو انت يزركبو طبعا ايو مدفع درونات ገንዘብ እዚ ንምርካብ ዝኹሉ ስልጣናታት ከም እንታይኩም ትረኽቦ ናይ ቀቢላታት መጽያ ካብ ቀቢላ ናብ እንዳ ክትወርድ ኢኻ ካብ እንዳ ናብ ዋ ወሪድኒ እዚ ኩሉ መዓዝ ክኸዶ ይትረፈኒ ከመይ ለምድኩም ማለት እዩ ኣጆኻ ናበሉ ተጣቁዑ ወይ ከምዚ እዚ ከመይ መሰለ ፖለቲካ ከመይ መሰለ ውርፁፅ ኣካያይዳ በሊሕ ኣተሓሳስባ እናተባህለ መመሊስካ ሰብ ኣብ ገደል ደውቶ ዓይነት ምድፍፋ ናይ ደገውን ነይርዎ በቲ ዝኸድኩሞ መንገዲ ግን ዕውታት ኢና ደትብሉ ሓደ እዋን ዘልሓጥ ንብል ንድሕሪት ንተርፍ ኣይ ነርክበሉን ጉያ ንኽነርክበሉ ይንኽእልን ግን ውሽጣዊ ፀገማት ህዝቢ ካብ ምምላስ ንህዝቢ ኣብ ዘይርብሕ ደጋዊ ጉዳያት ሸንኮለ ንምባል ረብሑ እንታይ ይኸውን ቀሊል ተቐባልነት ክትረኽበሉ ትኽእል ዓይነት ፖለቲካ ጥራይ ተቕርብ እዚ ደኣ መፍትሒ ዘይብሉ ከመይ ተተገብረ ይሓይሽ ዝሓይሽማ ፈለማ ውሽጣዊ ሕቶታት ልምዓት ህዝቢ ትምልስ ሰላማዊ ጉርብትና ከዓ ተስፍን ካብኡ ከዓ ማእዝና ክንቅይር ወይ ድማ ተሰናቢድና ናብ ካልእ ደኺል ምኽንያት የብልና ቀጥታ ንዓይ ድምልከተኒ ጉዳይ ስለ ዘይኮነ ቅድሚኡ ብዝነበረ ምኽንያት ስለንታይ ንዛረበሉ ክኸውን ኣይኽእልን ድሓን ንሱስ ዋላ ይኹን እቲ ህዝቢ ሙሉእ ሰላም እንዳደለየ ርክብኩም ኣየር ብኣየር ክኸውን ዝወሰንኩምሉ ምኽንያት እንታይ ይኸውን ትፅልኢ ምስ ተኾስኮሰ ምስ ሰረተ ምሒኻ ውፅኢኻ ክትቅይሮ ዘሎ ፀገም ኣዝዩ ከቢድ ክብዶታ በእዩ ህዝቢ እኮ ዶባት እንዳጣሓሰ እዩ ዝራኸብ ዘሎ ኣና ድግሳት ምስጣፍ ኣይኮነን እቲ ዋና ነገር ሰላም ኣይደልን ድዮም ዝብሉኒ ዘለው ክትማጎት ትኽእል ኢኻ ድሓን ሞጎት ይትረፈና እሞ ናይዚ ከምዚ ዓይነት ናይ ቦታኹ ፖለቲካ ውፅኢት እንታይ እዩ ናትካ ናይ ገዛ ንስኻ ረብሓታት ተቐድም ጌርካ ኣብ መወዳእታ ትሰርቕ ኣብ ወፃኢ ጉዳይ ፖሊሲ ኤርትራ እውን ንጹር መርገፂ ከም ዘይብሎም እየ ዝፈልጥ ንኣብነት ካብ ዝተዛረቡ ተወሰነ ዝስማዕ ናይ ሶማል ሽግር ብጀካ ሶማላውያን ካልእ ክፈትሖ ዝኽእል የለን ናይ ኢትዮጵያ ኩነታት ብቐጥታ ምልከተና እንታይ ይበሃል እዚ ፀይቂ ካብ ፀይቂ ሓሊፍና ካልእ ክንብሎ ይንኽእልን እዚ ጠፈሸ ጃንዳ ናይ ወያነ ጥራይ ኣይኮነንቲ ጉዳይ ካልእ ዳ እንታይ ኣሎ ማለት እዩ ህዝቢ ኢትዮጵያ ነይሩ እቲ ኩናት ኢልና ንዛረብ ህዝቢ ኢትዮጵያ ነበረን ኣብቲ ኮይና ሓደ ፀቢብ ጃንዳ ደምፆ ፀገማት ነይሩ ኣበይ ረኺብኩምዋ እዚኣ ኣብታ ወረቐት ወይ ዘለኽ ወረቐት እዛ ወረቐት እዚኣ ግን ክንደይ ተልእኾታት ድያ ሒዛ እቲ ቀዳማይ ተልእኾ ኣፅሪና ኢና ጉዕዞ ሕጂ መመሊስካ ሓዉ ምውጋድ ምትፍናንን ምንቋትን ይኾነ ፀላኢና ይበኣስ ደጊምሲ ኣኽለና ባ ካብቲ ሕማቕ መንገዲ ወፂኻ ዝሓሸ መንገዲ ምኻድ ኣይከኣልን ድዩ ብጀካ ሓደ መገዲ ካሊእ መገዲ ኩሉ ኣይኽእልን ግን ስለምንታይ ብድሌት ህዝቢ ዘይትመርሑ እንታይ እዮም እቶም ስጋኣታት ፈትወን ኣይኮነን ዘለታት ሕጂ ይቅርታ ክቡር ፕሬዚደንት ነፃ ኮይኖም እንቲ ከዋግዑኒ ወግዕና ግዜ እንትቕይርናሉ ዝምረፅ ይመስለኒ መወዳእታ ዝብሉ ነገር ኣለዎ ትገብራ ዘለኻ ናይ ባዕልካ ተቕርቦ ዘለኻ ሓሳብ ቁኑዕን እዩ ዘይኮነ ነቲ ደሎ ሙድ ክትጥቀመሉ ኢኻ ትፍትን ዘለኻ ኣራይከስ ሰናይ መዓልቲ